ሓደ መዓልቲ ሓንቲ ሰበይቲ ኣብ ሬድዮ ክሰምዕ ከለኹ ትሰብኽ ነይራ። ከምዚ ኢላ፣ ቆጸራ ዲኻ ደይተኽብር? ሰባት ቆጸራ ተቋጺሮምኻ ኣብ ሰዓትካ ኣይትርከብን፣ ከምዚ ኢኻ ትብል ዘለኻ ኢላ። ናተይ ግዜ ኣዝዩ ኣድላይ እዩ። ስለዚ ናትካ ግዜ ክንዲ ናተይ ግዜ ኣድላይ ስለ ዘይኮነስ ተጸበየኒ ኢኻ ትብሎ ዘለኻ። እዚኣ ትገርም ኣዘራርባ እያ። ንርእሰይ ድማ ሃሪማትኒ ብጣዕሚ። ክርስዓ ብዘይክእል መንገዲ ተረዲኣትኒ። ለካ ከይተረድኣኒ ናትካ ግዜ ክንዲ ናተይ ኣድላይ ኣይኮነን እሞ ተጸበየኒ ዝበልክዎም ብዙሓት እዮም። ብርግጽ ናተይ ግዜ ድዩ ኣድላይ? ንዓይ ናተይ ግዜ ኣድላይ እዩ። ንምንታይ እሞ ናይ ካልእ ሰብ ከ ግዜ ኣየኽብርን? እዚ እዩ ናይ ቆጸራ ምድንጓይ ትርጉም ሕጂ ዝርድኣኒ። ቆጸራ እንድሕር ዘይተኽብር ኮይንካ፣ ቆጸራ እንድሕር ዘይኽብር ኮይነ፣ ቆጸራ እንድሕር ዘይተኽብሪ ኮይንኪ፣ ከምዚ ክትብሊ ዘለኺ ትብል ዘለኻ ወይ ኣነ ዝብል ዘለኹ፣ ናትካ ግዜ ኣዝዩ ኣድላይ ኣይኮነን፣ ተጸበየኒ። እዚ ቆጸራ ሓበሻ ተባሂሉ ዝዝረበሉ ዘረባ ባዕሉ፣ እቲ ሓበሻ ንብሎ ዘለና፣ እቲ ቆጸራ ዘየኽብር ሰብ ባዕሉ ኣብ ኩሉ ቦታ ዶ እዩ ኸ ቆጸራ ዘየኽብር? ኣይኮነን። ቆጸራ እነኽብረሉ ኩነታት ኣሎና። ናይ ሓደ ግዜ ጥራይ እውን ኣይኮነን። ደጋጊሙ ቆጸራ እነኽብረሉ ነገራት ኣሎ። ዝክሩ ዶ? ሕሰቡ እስኪ። ምናልባት እቲ ኣዝዩ ነኽብረሉ ቦታታት ገለገለ ኣለና፣ ብጣዕሚ ዘፍርሓና እዩ። ንምሳሌ ኣብ ቤት ፍርዲ እንድሕር ቆጸራ ኣለና፣ በታ ዝተባሃልናያ ሰዓት ግድን ግድን ቅድሚ ኣብኣ ክንርከብ ግድን እዩ። ምክንያቱ ልዕሊኡ ዝኾነ ስልጣን ኣሎ። ከምዚ ናይ ኣዝዩ ዘገድሰና ጉዳያት ዘለዎ ኤምባሲ ዲና ተቋጺርና ወይ ኣብ ገለ እንድሕር ቆጺሮምና፣ ካብቲ ዝበሉና ሰዓት ኣቐዲምና ኢና ኣብኡ ንርከብ። ስለዚ ኩሉ እዋን ኣይኮነን፣ ኣብቲ ዘገድሰና ሲ ፍሉይ ነገር ኣሎና። ካልእ ኸ እቲ ዕለት ዕለት ከይድና እንሰርሖ ስራሕና ኣብ ስራሕ ቦታ ከየባርሩና ስለ እንፈርሕ ኩሉ ሳዕ ብሰዓታ ኢና። ኣብ ናይ ደቅና ቤት ትምህርቲ ኸ ንደቅና ብሰዓቶም ኢና ነብጽሖም፣ ምኽንያቱ መቕጻዕቲ ኣለዎ። ስለዚ ንገለገለ ኢና ሸለል እንብሎ እምበር ለካ ነኽብሮ ኢና ሰዓትና። ኣብቲ ዘይነኽብሮ እምበኣር እንታይ ኢና ንብል ዘለና? ናተይ ሰዓት ይበልጽ ወይ ድማ ነዚ ነገር እዚ ኣነ ኣየኽብረካን ኣለኹ ኢና ንብል ዘለና፣ ተረዲኡና ወይ ከይተረድኣና። ምክንያቱ ንተኽብሮ ወይ ንትፈርሖ ወይ ኣዝዩ ኣገዳሲ ዝኾነ ብሰዓትካ ኢኻ ትርከብ፣ ቅድሚ ሰዓትካ እውን ትርከብ። ስለዚ ይርድኣና እዩ እንታይ ጌርና ብሰዓትና ክንርከብ ከም ዘሎና፣ እንታይ እንታይ እዩ ኸ ብሰዓትና ከይንርከብ ዝገብረና፣ ንምንታይ ከ ኢና ንድንጊ? ርዱኣት ኢና ሓቂ። ኣብቲ መጨረሻ ሽዑ በቃ ከነርክብ እውን ክንብል ከለና እቲ ጸገም ዝመጽእ ዘሎ እንታይ እዩ? ኣብ ዘየድሊ ነገር ንኣቱ። ንምሳሌ ኣብቲ መጀመርያ ብስርዓት ስለ ዘይተዳለነሉ ጸኒሕና ኣብቲ ዳሕራይ ብጣዕሚ ከነርክብ ኣብ ዝተቓለስናሉ ግዜ ምናልባት ሓደጋ ከጋጥመና ይኽእል፣ ምስ ቤተሰብና ክንጋጮ ንኽእል፣ ንውሽጥና እውን ዘየድሊ ጸቕጢ ኣብ ኣካላትና ኣብ ህይወትና ከነምጽእ ንኽእል። ወላ ካልእ ተሪፉሲ ክድውለልካ እየ እንድሕር ኢሉካ ሰብ ክድውለልካ ዶ ኣይግብኦን? በዚ መዓልቲ እዚ በዚኣ ጽባሕ ክድውለልካ እየ። እዚ እውን እኮ ንባዕሉ ቆጸራ እዩ። ክድውለልካ እየ እንድሕር ኢሉካ በቲ ድበለካ ሰዓት ክድውለልካ እምበር ንስኻ ልብኻ ተንጠልጢሉ ክትጽበ ግቡእ እውን ኣይኮነን። ሓደ ሓደ ነገር እውን እዚ ከምጻልካ እየ፣ እዚ ክገብረልካ እየ ትበሃል፣ ትሰማማዕ። ግና ዘይገብር ሰብ ብዙሕ እዩ። ቆጸራ ብዝምልከት ሰባት እንታይ ይብሉኻ? እንታይ ይብሉኒ? መን ይብሉኒ ንዓይ? ኖ፣ ንሱ ሰዓት 5 ክመጽእ እየ ኢሉ እዩ፣ 5 ክመጽእ እዩ ድበሃል ሰብ ኣሎ። ኣይ፣ ንዑ ክትጽበ ትውዕል ኢኻ እምበር ኣይንጸበዮ ዝበሃል ድማ ኣሎ። ኣብ ዝተቋጸርዎ ግዜ ኩሉ ሳዕ ደጠንቅቕዎ ሰብ ኣሎ። ብሰዓትካ ምጻእ፣ እዚኣ ኣገዳሲት እያ ድበሃል ሰብ ኣሎ። ካልእ ይትረፍ፣ ኣብ ቤተ ክርስቲያን እውን ብሰዓቱ ዘይመጽእ ሰብ ብዙሕ እዩ። እዚኣ ኸ እንታይ እያ እታ ሽግርና? ቤተ ክርስቲያን ዝኣክል ካብ ካልእ ነገር ንላዕሊ ኣኽቢርና ክንሕዞ ዝግባእሲ እንታይ ወሪዱና እዩ ብሰዓትና ዘይንርከብ? ሓንቲ ሰብ ስለ ዝቐርባ፣ "እንታይ ኾንኪ ኢኺ ሰንበት ሰንበት ትድንጉ?" ኢላ ሓቲተያ። እንሳ ድማ፣ "ኣንታ ዳንኤል ሓወይ፣ እቲ ክዳውን ይዕቀኖ እሞ፣ ዝዓቀንክዎ ክዳን ኩሉ ምስምማዕ ይኣበኒ። በቃ ክዳን ክቕይር ጥራይ እዩ ትሽገር ዘለኹ" ኢላትኒ። እዚ ሓደ እምበኣር ለካ ብዝሒ ክዳን ምህላውሲ ናይ ባዕሉ ጸገም ከም ዘምጽእ የርእየካ። ድሓር ንዓኣ እንታይ ኢለያ? "እዚ ደኣ እኮ ቀሊል እዩ" ኢለ። "እዚ ደኣ ብቐሊል እንድዩ ክፍታሕ ዝኽእል?" ኢላ ዓይና ከምዚ ሪኣትኒ። "እወ፣ እዚ ቀሊል እዩ። እንታይ ይገብር?" ኢላትኒ። ኣነ ክመኽረኪ፣ ቀዳም ምሸት ዕቅን ሕደርዮ። ምኽንያቱ ካብ ቀዳም ናብ ሰንበት ወይ ዓቢርኪ ወይ ወሲኽኪ ክትሓድረን ኢኺ። ቀዳም ዓቅን እሞ እታ ዝመረጽክያ ክዳን ሽዑ ንሰንበት ትገብርያ። ብሓቂ ቀሊል ዶ ኣይኮነን? ግን መብዛሕትና እዚ ጥራይ እውን ኣይኮነን፣ ብዙሕ ዓይነት ምኽንያት ኢና ነምጽእ። ኣብ ቤተ ክርስቲያን እኳ ከይተረፈ ብሰዓትና ዘይምርካብና። ካብዚ ዘሕዝን ነገር የልቦን። ብሓቂ ከቢድ እዩ። እዚ ሲ ክዕረ ዘለዎ እዩ። ሰዓት 10 እዩ ፕሮግራም ዝጅመር፣ መደብ ዝጅመር ተባሂሉ። ገሊኡ ሰዓት 10:30 እዩ ኣብቲ ቤት ዝኣቱ። ዝገርም ድማ ክመጽእ ከሎ ሲ ከምዚ ኣቐዲሙ ዝመጸ፣ ኣብቲ መገዲ ንዝረኽቦ ምስኡ ደንጉዩ ንዝመጸ ሰብ ሓቒፉ እናሰዓመ እናዕለለ ቀስ ኢሉ እዩ ዝኣቱ። ምናልባት ገሌና ብደቅና ነመኽኒ ንኸውን። ደቅኻ ኣብ ትምህርቲ ክትወስዶም ከለኻ ደኣ ከምኡ ደይከውን፣ ብሰዓት ደይኮንካን ትወስዶም፣ ብሰዓት ደይኮንኩን ዘእትዎም። ኣብቲ ናይ ቤተ ክርስቲያን ክኸውን ከሎ ደኣ እንታይ እዩ? ምናልባት ዶ ይመስለኒ ኮይኑ እምበር ኣኽብሮት ብዛዕባ እቲ ቤት ኣምላኽ ዘሎኒ ትሒቱ ኸውን? ብሰዓተይ ክርከብ ከም ዘለኒ ኣየሕምመንን ይኸውን። ደሓን እናዘመሩ ክጸንሑኒ እዮም እብል ይኸውን። ለካ እቲ መዝሙር እውን ክንዲ ምንታይ ኣገዳሲ ምዃኑ ስለ ዘየስተውዓልክዎ ዶ ኸውን? ሓደ እዋን ናይ ዩኒቨርሲቲ ተምሃሮ ኣኼባ ኣብ ዓመት ክልተ ግዜ ኮይኑስ፣ ኣብተን ክልተ ግዜ ድማ ምናልባት ክልተ መዓልቲ ድዩ ገለ ናይ ሙሉእ መዓልቲ ዝወዓለሉ ኮንፈረንስ ይግበር ነይሩ። በቲ ግዜ እቲ እምበኣር ነመድብ መን የገልግለና፣ መን መጺኡ ክምህረና መጽሓፍ ቅዱስ ተባሂሉ፣ ሓደ ኮሎኔል ተሰማ ዝበሃሉ ንሶም ምክትል ሚኒስቴር እዮም ነይሮም በቲ ዘበን እቲ። ንዕኦም ክንህቦም ተመዲቡ እሞ ኣነ ኸይደ ኣብቲ ስርሖም ከይደ፣ በዚ ግዜ እዚ መጺኹም ከትምህሩና ኢለ ዛሪበዮም። እሶም ድማ እቲ ሰዓት ሓቲቶምኒ፣ ሰዓት 10 እቲ ፕሮግራም ዝጅምር፣ መደቡ 10 ኢና ንጅምር። ንስኹም ሰዓት 10:45 ገጸይ ድማ ይበጽሓኩም እዩ፣ ንስኹም ተወዲኡ መጺኹም ትምህሩሉ እዩ ግዜ እዩ ኢለ በታ እተዋህበትኒ መንገዲ ነጊረዮም። ኣርእስቲ እንታይ ኢኹም ትመሃሩ ደሊሎምኒ ነጊረዮም። እታ መዓልቲ በጺሓ። እታ መዓልቲ ዝበጽሓትላ ሰዓት 9 ኣብቲ ቤተ ክርስቲያን እቲ ክኸይድ ከለኹ ምስ ኣተኹ ኣብ ማኪንኦም ኮፍ ኢሎም ጸኒሖምኒ። መጽሓፍ ቅዱሶም የንብቡ ነይሮም። ኣነ ድማ ኸይደ፣ "ክትኣትዉ ዶ ትደልዩ?" ኢለዮም። "ኣይ፣ ኣብዚኣ ትሕሸኒ ዝወደይ" ኢሉ። "ገለ ዝገብረልኩም ነገር ኣሎ?" ኢለዮም። "ኣይ፣ ወላ ሓንቲ።" ሰላም ተባሂልና ኣነ ኣትየ። ድሓር ሰዓት 10 ክኸውን ከሎ ልክዕ ኣብታ ሰዓታ ንሶም መጺኦም ኮፍ ኢሎም። ሓደ ካልእ ወዲ ድማ ምሳይ ኣብታ ሰዓቱ መጺኡ ነይሩ፣ ስልካ ሰዓት 10 ንሱ ነይሩ፣ ሰለስቴና ሰዓት 10 ነይርና። ካልእ ሰብ ድበሃል ኣይነበረን። ስለዚ ሰዓት 10 እቲ መደብ ክጅመር ኣይተኻእለን። ከይዱ ሰዓት 10:45 ገጹ እቲ ፕሮግራም ጀሚሩ። ነቲ ወዲ ንዓበል ብጸሎትን ብመዝሙርን ምራሕ ኢለዮ፣ ወጺኡ ክመርሕ። ኣዝዩ ውሑድ ሰብ እዩ ነይሩ። ወጺኡ ዘሚርና። ድሓር ነዊሕ ምስ ዘመርና፣ ድሓር ሰባት ዝመጽሉ ግዜ በል ንዓይሉ ንዓኦም ከፋልጦም ጸዊዑኒ። ወጽኤ ሎሚ ቃል ኣምላኽ ዝምህሩና ኮነሬል ተሰማ ገና ክብል ከለኹ፣ "ጽናሕ፣ ጽናሕ፣ ጽናሕ፣ ጽናሕ" ኣብኡ ኢሎም ሓሪቖም ወፂኦም። "ኣብኡ ጠጠው በል" ኢሎምኒ። ኣብኡ ጠጠው ኢለ ስቕ ኢለዮም። "ሰዓት ክንደይ ኢኻ ክመጽእ ዝነገርካኒ?" ኢሎም። "ሰዓት ክንደይ እዩ እዚ መደብ ዝጅመር ኢልካኒ?" "ሰዓት 10።" "ሰዓት ክንደይ ቃል ኣምላኽ ከተምጽእ ኢልካኒ?" "10:45።" "ሰዓት ክንደይ ኣሎ ሕጂ?" ኢሎም ነዚ ሰዓቶም ኣብዚ ዓይነይ ከምዚ ገይሮም ኣርእዮምኒ። ብጣዕሚ ዘፍርሕ እዩ ነይሩ። ብጣዕሚ ዘፍርሕ ነይሩ። ሰዓት ነጊረዮም። ንዓይ እናተዛረቡ ንኸለዉ ገና መንእሰያት ናይ ዩኒቨርሲቲ ተምሃሮ ይመጹ ነይሮም። ነቶም ዝኣትዉ ዝነበሩ ተምሃሮ "ንዑ፣ ንዑ፣ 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 ንዑ" ኢሎም ጽውዖም ነይሮም። "ንዑ፣ ንዑ፣ ንዑ፣ ንዑ።" ኣወዳቶም ኣዋልዶም ኣብዚ ቅድሚት ምሳይ ጠጠው ኢሎም፣ "ሰዓት ክንደይ እዩ ዘሎ?" እንዳበሉ ነቲ ሰዓት የርእይዎም ነይሮም። "ኣበይ ነይርካ? ኣበይ ነይርኪ?" ክብልዎም ከሎ ናይ ኩሎም መልሲ "ደቂሰ፣ ክበልዕ፣ ንዓርከይ ክጽበ።" ካብዚአን ወጻኢ ምንም ተዛረበ ሰብ ብቑዕ ምኽንያት ዝነበሮ ሓደ ሰብ እኳ ኣይነበረን። እዞም ሰብኣይ ናይ ሓቂ እዮም ሓዚኖም። ብሓዘን ድማ ከምዚ ኢሎም ተዛሪቦምና፣ "ንስኻትኩም ኢኹም ተመሪቕኩም፣ ጽባሕ ካብ ዩኒቨርሲቲ ወዲእኩም፣ ዩኒቨርሲቲ ወዲእኩም፣ ካብ ዩኒቨርሲቲ ተመሪቕኩም ንዓዲ ክትሰርሑላ፣ ነዚ ሃገር ንስኻትኩም ኢኹም ክትሰርሑ፣ ንቤት ኣምላኽ ዘየኽበርኩም፣ ብሰዓትኩም ዘይትርከቡ፣ ምኽንያት ምንም ዘይብልኩም፣ ክንድዚ ዝደንጉኹምሲ ጽባሕ እንታይ ክትኮኑ ኢኹም?" ድሓር ወረቓቕቲ በቲ ግዜ እቲ ትራንስፓረንሲ ኣብ ፕሮጀክተር ገይሮም ዘርእይዎ ወረቓቕቲ ሒዞም ነይሮም ንዓና ንኽምህሩና። ኣብቲ ሻንጦም ሒዞሞ ዝነበሩ፣ ኣብቲ ቦርስኦም ሒዞሞ ዝነበሩ ኣምፅኦም፣ "እዚ ኩሉ ኣነ ንዓኹም የዳልዮ ነይረ" ኢሉ፣ "ግን ኣይምህረኩምን እየ" ኢሎም። "ንስኻትኩም ክትመሃሩ ዘለኩም ናይ ሰዓት ኣጠቓቕማ እዩ። መጀመርያ ትምህርትኹም እዚ እዩ ክኸውን ዘለዎ።" ብጣዕሚ እዮም ሓሪቖም። ይመስለኩም ዶ ኣብቲ ንጽብሒቱ ዝነበረ ኣኼባ ኸ ሰብ ብሰዓቱ ዝመጽእ? ኣይመጽእን። ኣይመጽኣናን። ንዓይ እውን ኢሎምኒ፣ "ንስኻ እውን ብሰዓትካ ዝመጻኻ መፍትሒ ስለ ዝነበረካ እዩ፣ ኣቐዲምካ ዝመጻኻ መፍትሒ ስለ ዝሓዝካ እዩ። ሰዓት 10 እንተተባሂሉ ፕሮግራም ዝጅመር፣ እቲ መደብ ዝጅመር፣ ሰዓት 10 እውን ኣይኮነን ዝእቶ፣ መዓስ 10:45። ሰዓት 10 እንተተባሂልና ሲ 5 ጎደል 10 ጎደል ኣብኡ ኮፍ ኢልና፣ ህድእ ኢልና እቲ መደብ ክጅመር እዩ እቲ ትኽክል ዝኸውን።" እስኪ ብዛዕባ እዚ ነብስኻ ከመይ ትሪኣ? እዞም ሰብኣይ እንተድሪኡኻ፣ እዞም ኮነሬል ተሰማሲ እንታይ ምበሉኻ? እዚኦም ኣብ በቤተ ክርስቲያንና ከይዶም ቀጻሊ እንተድምህሩ ከመይ ደስ ምበለኒ። ምኽንያቱ ኣብ ኩሉ ዓዲ ምንም ለውጢ ዘይብሉ፣ ብሓቂ ወላ ኣብ ቤተ ክርስቲያንና ብሰዓትና ዘይንጅምር ምዃንና ዝሕዝን እዩ። ኣብዚ ምዕራባዊ ሃገር እንነብርን ክንሪኦ ከለና ካብኦም ክንመሃሮ እንኽእሎ ነገራት ኣሎ። እቲ ቤተ ክርስቲያን ልክዕ ሰዓት 10 ክጅመር ተተባሂሉ ሰዓት 10 ይጅመር። ፋዱስ ክውድእ እንተ ኢሎም ድማ ፋዱስ ይውዳእ። ብሰዓቶም ልክዕ በታ ሰዓቶም ይኸዱ። ኣባና እንታይ ኢሉ ኣይቱ ጸገም? ካልእ ነገራት እውን ከይነመኽንየሉ ሲ ኣውቶቡስ ከይንብል፣ እታ ኣውቶቡስ ልክዕ በታ ደቂቓ እያ ትመጽእ። ባቡር እንተ ኢልና እታ ባቡር ልክዕ ብኣ እያ ትመጽእ። እቲ ኩነታት ኩሉ ከብቲ ተሰሪዕዎ ዘሎ እዩ። ንሕና ጥራይ ኢና ብሰዓት ናይ ምጅማር ነገር ስለ ዘይብልና፣ ኣብ ሓንጎልና ኣቐዲመ ክርከብ እየ ኢልና ስለ ዘይንምድብ እዩ ከም ዝኸውን። መን ምሃበ ካብ ሎሚ ጀሚርና ሰዓት 10 እንተ ደኣ ኮይኑ ቅድሚ 10 ኣብኡ ክርከብ እየ ኢልና ንምድቦ ነገር እንተዝህልወና፣ ቆጸራና ድማ ሰዓት 5 እንድሕር ተቋጺርና ሰዓት 5፣ 5 ጎደልሲ ኣብኣ ኣለኹ ኢልና መደብ ጌርና ኣብኡ እንተንርከብ፣ እቲ ዘሕዝን እንታይ ድዩ? ደንጉዩ ምስ መጸ እውን ሰብ ኣይትሓዘለይ እውን እኮ ኣይብልን። ሰዓት ክንደይ ዲኹም መጺኹም? ሕጂ እኮ ኢኹም መጺኹም ትኾኑ። ከም ሰብ ምጽባዩ ካብ ናይ ሰብሲ ግዜ ክቡር ግዜ ከም ዝወሰደ ኣይኮነን ዝርድኦ ሰብ ክመጽእ ከሎ፣ ከምኡ ኣይኮነን ኮይኑ ዝቐርበካ እቲ ሰብ። ኣሕዋተይ፣ እቲ ዓንተቦይ ዝጀመርናዮን ገለ ክደግሞ ዝደልዮ እንታይ እዩ? ሓደ ሓደ ነገራት ክግበር ዘለዎ ነገር ይህሉ። ንኣብነት ኣብ መርዓ ቪድዮ ዝቐድሑልካ ከም ኣብነት ዶ ክንወስዶ? ወይ ሙዚቃ ዝሰርሑልካ ሰባት ዶ ክንወስድ? ወይ ዝስእሉኻ ሰባት ገለ ናይ ገለ ኩነታት ክንደይ ትወስድ ትበሃል ትሰማማዕ? ኣነ ነዚኣ ድሕሪ ሰለስተ ሰሙን ክበካ እየ ይብሉኻ። መዓስ ሰለስተ ሰሙን? ምናልባት ኣብ ሰለስተ ወርሒ፣ ምናልባት ኣብ ዓመት ትረኽቦ። እዚ ኸ ግቡእ ድዩ? ከምኡ እኮ ኣይኮነን ክኸውን ዘለዎ። ኣብታ ኣፍና ዝበልናያ፣ ኣብታ ቃልና፣ ኣብኣ ዶ ኣይኮነን ክንገብር ዝግብኣና? ከምዚ ክገብር እየ እንተ ደኣ ኢልናስ ብኡ ዶ ክንተሓዝ የብልናን ኢልናያ እንዲና? ምኽንያቱ ከም ቃልና ክንከውን እዩ መጽሓፍ ቅዱስ ዝጽበየና። እዝክር ጳውሎስ ሓደ ግዜ ክመጽእ እየ ኢልዎም ስለ ዘይመጸ ኣሕሚማቶ መሲሉኒ ከምኡ ኢሉ። እቲ እወ ኣባይ እወ እዩ እናበለ ዝዛረበሉ። ክመጽእ እየ ኢለ ነይረ፣ ግና እቲ ዝበልክዎስ በዚ ዶ ኮይኑ ይኸውን ክሳዕ እናበለ ድማ ጻረየሉ። ልዕሊ ዓቕሙ ዝኾነ ነገር ከም ዘጋጠሞ ዝዛረበሉ እምበር ክመጽእ እየ እንተ ደኣ ኢሉ ክመጽእ እዩ። ናይ ኣምላኽ ሰብ ክመጸካ እየ እንተ ደኣ ኢሉካ ክመጸካ እዩ። እዚኣ ሲ ኣብ ሰለስተ ወርሒ ክህበካ እየ እንተ ደኣ ኢሉካ ኣብታ ሰለስተ ወርሒ ኣዳልዩ ክህበካ ኣለዎ። ሰዓት 7 ንራኸብ እንተ ደኣ ኢሉካ ከም ናይ ኣምላኽ ሰብ ሰዓት 7 ክረኸበካ ኣለዎ፣ ክመጽእ ኣለዎ። ብዛዕባ ናይ መርዓ ኩነታት ከይተዛረብኩ ክሓልፍስ ኣይደልን እየ። ብዛዕባ ቆጸራን ግዜ ኣጠቓቕማን ክንዛረብ ከለና፣ ክንጽበን ከነጸብን ዝበሃል ጉዳይ ክንዛረብ ከለና፣ ብዛዕባ መርዓ እስኪ ንሕሰብ። ኣብ መርዓሲ ክንደይ ሰዓታት ንጽበ? ክንደይ ሰዓታት ንጽበ? እንድዒ በዚ ዝሪኦ ዘለኹ 2 ሰዓት ልሙድ እዩ። 2 ሰዓት። ሓቂ ክዛረብ፣ መን ድዩ ተዓዳማይ? እቶም መርዑት ዶ ኣይኮኑን? ንሶም ሓሲቦም መዲቦም ሰዓት ክንድዚ እዩ እቲ መርዓ ዝካየድ፣ ድራር ድማ ሰዓት ክንድዚ ኢሎም ባዕሎም ጽሒፎም ኣብ ወረቐት ይህቡኻ። ባዕሎም ኢሎም ሰብ ቆጺሮም ሲ ባዕሎም ዘይርከቡ ክኾኑ ከለዉ ኣየሕፍርን? ኣየሕፍርን ዶ? ብሓቂ ጌጋ እዩ። ምኽንያቱ ቃል ሂቦም እዮም። ሰዓት 7 ክንጅምር ኢና ድራር እንተ ደኣ ኢሎም ሰዓት 7 ክጅመር ይግብኦ። ብሓቂ ድማ ዝገርም ነገር እንታይ እዩ? ዘሕዝን። ገለ ሰባት ኣሎ ናይ ጥዕና ጉዳይ ዘለዎም፣ ብሰዓቶም ክምገቡ ዘለዎም። መን እዩ ሓላፍነት ዝወስድ እዚኦም እንድሕር ተጎዲኦም፣ እንድሕር ሒምዎም? እምበርከ ካልኦት ድማ ንደቆም ገዲፎም ይኸዱ። ክንደይ ስራሕ ኣወዚፎም ኣኽቢሮም ተዓዲምና ተባሂሎም ይኸዱ። ነቶም ዝኸዱ ሰባት ድማ ንብድሎም። ኣኽቢሮም ንዝመጹና ኣጋይሽ ብሕልፊ ድማ መን እዩ ድውጻዕ? እቲ ኣቐዲሙ ዝኸደ፣ እቲ ብሰዓቱ እትኸደ። ስለዚ ነቲ ብሰዓቱ ዝኸደ ሰብ መሊስካ ትቐጽዖ። ኣነ ሰሚዐ ኣለኹ፣ ድሕሪ ሕጂ መርዓ ኣይከይድን እየ ዝብሉ ሰባት እፈልጥ እየ። ምኽንያቱ ብሰዓት ኣይጅመርን እዩ። ከምዚ ዝበሃል ድማ ኣዘራርባ ኣሎ። ካብቲ ሕማቕ ዝገብሩኻስ ሕማቕ ዝምህሩኻ ይብሉ። ኣቐዲምካ ትኸይድ ዝነበርካ ኔርካስ ኩሉ ሳዕ ስለ ደንጉዮም ዝመጹ ከም ሰበይ ክኸውን ኢልካ ክትገድፎ እውን እዚ ሕማቕ ምምሃር እዩ። ካብዚ ክድሕን ኣለዎ ህዝብና። ገሊኦም እሞ ንሓበሻ በዚ ሰዓት እዚ ይብሉኻ እሞ ነቶም መሳርሕቶም ገለመለ እንቁሩብ ድንጉ ኢልኩም ከምዚ 1 ሰዓት ድሕሪኡ ወይ 1 ሰዓት ፈረቓን ድሕሪኡ ምፁ ይብሉ። እዚ እሞ እዚ ከዓ ኣዝዩ ጌጋ እዩ። በታ ዝተባሃልናያ ሰዓት ንኺድ፣ እቶም መርዑ ድማ በታ ዝበልዋ ሰዓት ብኣኣ ክርከቡ ሓደራ ክብል ደሊ። ወይ ደንጉና ንምፃእ ኢለኪ፣ ብሰዓት ናብ ሰዓትና ኢልኪ፣ ወይ ቆልዑት 6 ኢሎምና፣ 6 መፂና። እንታይ ደኣ፣ እንታይ ደኣ? ንምንታይ ሰዓት ይፀሓፍ? ንምንታይ ሰዓት ይገብርሉ? ኣብቲ ዕድመ ሲ ንምንታይ ሰዓት ይግበር? እሱ እዩ ዘይረድኣኒ። ናይ ሓበሻ ነገር ጠፊእኩ ዶ? እኮ ናይ ሓበሻ ሰዓት 6 ኢሎምኻ ሰዓት 8 ኢኻ ትመፅእ። ዋ፣ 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 ዋ። ኢለኩ እኮ ምስ ማዕቢለይ። ደቀይ ገዲፈ ምምፃእ እምበር ይገድድና። እታ ቆልዓ ትሕዝ ዘላ ብሰዓት ክትኸፍላ ፍለጢ። እዎ፣ እሱ ይገድድ እምበር፣ ስቕ ኢልካ ስራሕና ገለ ገዲፍና ስቕ ኢልና። ዋ። ንዓሞ ዝሓወይ፣ ኮፍ ኢልና እኮ። ሰላም። ሰላም። ከመይ ውዒልኩም? ሰላም፣ ከመይ ውዒልካ ዝሓወይ? ደሓን ደሎ። ስማ፣ ሰዓት 6 ኢሎምና። ሰዓት 6 እዚኣ ንህልና ኣላ። ክንደይ ድዩ እቲ ዕድመ? ክንደይ ድዩ እቲ ዕድመ? ሰዓት 6 እዩ። እሞ ክንደይ ኮይኑ ኣሎ? ሕጂ ሰዓት ክንደይ ኮይኑ ኣሎ? ክሳብ ሕጂ ግን ኣብ ፓርክ ይሰኣሉ ኣለዉ ኢሎም። ኣብ ፓርክ ይሰኣሉ። ሕጂ ግን ክውድኡ ክእሉ እዮም፣ ቀልጢፎም ክመፁ እዮም። ሰዓትን ፈረቓን ኮፍ ኢልና። ልክዕ፣ ልክዕ። ሰዓትን ፈረቓን። እዛ ነገር እዚኣ ክትዕረ ዘለዋ ነገር እያ። ኣብ ዝኾነ መርዓታት እንዳደንጎና እንዳመፃና ኣብ ኩሉ፣ ኣብ ኩሉ፣ ኣብ ኩሉ። ስማዕ ክነግረካ፣ ቆልዑት ገዲፍና ኢና መፂና ንሕና። ልክዕ። ቆልዑት፣ ስራሕና፣ ኩሉ። ኩሉ ገዲፍና ዓዲሞምናስ ንሶም ድንጉ። ስማዕ ዝሓወይ፣ ንሕና ደቅና ገዲፍና፣ ስራሕና ገዲፍና፣ ክንደይ ነገራት ገዲፍና ኢና ንመፅእ ዘለና። ዝዓደሙና ንሳቶም። ኮፍ ኢሎም ክፅበዩ ዝነበሩና ንሳቶም። ናይ ብሓቂ፣ ናይ ንሕና ድማ ሰዓትን ገለን ኮፍ ኢልና ንፅበ ኣለና። እንታይ ትብሎ ነዚ? ክንደይ ግዜ ተዛሪብናሉ? ኣብቶም ናይ ኣስተናገድቲ እውን ክንደይ ግዜ ተዛሪብናሉ ኢና። በስመ ኣብ እየ። ሰዓትና ክኽበር ኣለዎ ኢልና። ብዙሓት ሰባት ዝመፁ ኣለዉ። ብፍላይ ጸዓዱ ዝመፁ ኣለዉ። ሰዓቶም ኣኽቢሮም ዝመፁ። ስለዚ ኩሉ ግዜ ዓዳማይ ድማ ኣብታ ግዜኡ ክመፅእ እዩ ዝግባእ። ኣብ ግዜኡ መፂኡ ድማ ነቶም ዝዓደሞም ክዕዘብን የቐነለይ ክብል እዩ ዝግባእ ዝነበረ። ብዝኾነ ግን ሕጂ እውን ክድውለሎም እየ፣ ቀልጢፎም ክመፁ። ደሓን። እቲ ኣሰራርሓ እኮ እየ ክነግረካ ደኣ ደልየ ጸዊዐካ ዘለኹ። እሺ። መሳርሕተይ ጻዕዳ ኣሎ፣ ኣሜሪካዊ። እወ። ንዑ ሰዓት 7:30 ምጻእ ኢሎሞ። እወ። ንዓይ ሰዓት 6 ምጻእ ኢሎምኒ። እንታይ ትብሎ ነዚ ሕጂ? እንታይ? ሰዓት 7:30 ነቲ ጻዕዳ ኢሎሞ፣ ንዓኹም ሰዓት፣ እዚኣ ግብእቲ ኣይኮነትን። ናይ ብሓቂ ግብእቲ ኣይኮነትን። በፍጹም፣ እንታይ ክትከውን ነይርዋ? ልክዕ ሰዓት 6 ወይ 7:30 ንክልቲኡ ሓደ ተገይሮም፣ ንሳቶም ግን በታ ዝበልዎ ሰዓት ክመፁን እታ መደቦም ከዓ ክጅምሩ እዩ ዝግባእ። መደቦም፣ እወ። እዚ እኮ ናይ ክንደይ ግዜ ፕላኖም እዮም፣ ምሽ? ደዊለ ከም ዝመፁ ክገብሩ። ስማዕ ክነግረካ፣ ኣብዚ ክንደይ ዲያቤቲክ ዘሎ ሰብ ኣሎ፣ ክበልዕ ዘለዎ። ልክዕ፣ ልክዕ፣ ሰዓቱ፣ ልክዕ። የስ። ከይበልዐ ድመፅእ ኣሎ። ተዓዲምካ ክትበልዕ ኢኻ ትመፅእ። እወ፣ ልክዕ፣ ልክዕ። ኩሉ ግዜ፣ ኩሉ ግዜ ንዛረበሉ እዩ። ምኽንያቱ ጸዓዱ ሰዓቶም ኣኽቢሮም ይመፁ፣ ንዓና ክጽበዩ ጨለም ክብሉ 2-3 ሰዓት ይጽበዩ። እዚ ናይ ብሓቂ ዘሕፍር እዩ። ብጣዕሚ፣ ስለዚ እዛ ናይ ሰዓት ነገር እዚኣ ክትእርም ዘለዋ ነገር እያ። ሓደ ነገር ክንገብር ኣለና። ክትገብር ዳ ክነግረካ እንዲ ባዕለይ። ዘይነግረካ ንባዕለይ። ንገረኒ። ተሲና ተጸሪግና ዲና ንኸይድ? እዋ፣ እዋ። ጥራሕ ክትጸርጉ እዛ ገዛ። እዋ። መሓሸ፣ መሓሸ። ንሳስ ተማሃሩ። ጽብቕቲ መምሃሪት ነይራ። እዋ። ናይ ብሓቂ መምሃሪት። ግን ቁሩብ እሞ ተዓገሱኒ፣ ነዞም መርዓውቲ ቀልጢፎም ክመፁ ከም ተብሎ ሕጂ ክድውሎ ኣለኒ። ትዕግስትስ በዚሕና። በዚሕና። ሕጂ ክድውሎ ኣለኒ። ብጣዕሚ፣ ብጣዕሚ እምበር እዚኣስ ክብርቲ ኣይኮነትን። ሰብ ዓዲምካ ደንጊኻ ምምፃእ ክብርቲ ኣይኮነትን። እንታይ እዮም ዝብሉ ኣቦታትና? ካብ ሕማቕ ዝገብሩኻ ሕማቕ ዝምህሩኻ ድዩ ዝበሃል? ልክዕ፣ ናይ ብሓቂ። ርኢኻ? ናይ ብሓቂ ዘይተሓስበ። ዘይግባእ። ሕማቕ ንመሃር ኣኽቢርካ ኣለና። ኣብ ሰዓትካ ትመፅእ፣ ግን ናይ ብሓቂ ክንድንጉ ከም ዘለና እንዳሕራይ ግዜ ንመሃር ኣለና ማለት እዩ። ያ፣ ብዝኾነ ግን ቁሩብ ከይተዓገሱ ዝስተ እንታይ ከምፃሉ? ኣይ፣ እሱ ይኮነን ደሓን፣ እሱ ይኮነን ሽግር ደሓን። ኣብ ጥራሕ ከብድና እንታይ ክንሰቲ? ከም ዝመፁ ክገብር። ክሳይ ግበር ደሓን። እዋ ንገረና እሞ፣ ደቅና ክንገብር ክንከይድ ንሕና፣ ደሓን ደቅና ክንገብር። እሺ፣ እሺ፣ ሕራይ። Thank you ዝሓወይ፣ thank you። ክንምሃር ከለና፣ ከምዚ ክንዘራረብ ከለና፣ ትምህርቲ ኮይኑ ጥራይ ከይሓልፍ፣ ብሓቂ ክንስጉም። ዝክርዎ ኣብቲ መጀመርታ ብዛዕባ ጎብየ ኣልዒልና ነይርና። ከምታ ጎብየ ከይንኸውን እንታይ ደኣ ነቲ ዝሰማዕናዮ ሲ ስጉምቲ እንወስደሉ ሰባት ክንከውን ይግብኣና። ምናልባት ኣይ ካልኦት ኣይገበርዎን ይኾኑ። ምናልባት ኣብቲ መጀመርያ ብሰዓትና ብምኻድና ንቕጻዕ ንኸውን። ደሓን ንኻልኦት ዳ ናብኡ ነምጻዮም እምበር ንሕና ኣይንባላሾ። ንሕና ተመሊስና ነቲ ሕማቕ ልማድ ኣይንልመድ። እቲ ንኽእሎ ኩሉ ንግበር፣ ብሰዓትና ንራኸብ። ኣብቲ ዝበልናዮ እንድሕር ኢልና፣ እታ ዝበልናያ ንግበር። ነዚ ክጠቕመና ዝኽእል መፍትሕታት እሞ እንታይ እንታይ እዩ? ዝኾነ ነገር ክገብር እየ ቅድሚ ምባልና ክንደይ ግዜ ይወስደለይ ኢልና ንገምት። እዚኣ እያ እታ መፍትሒት ዝኾነት ነገር። ኣብ ሓደ ነገር፣ ኣብ ሓደ ቦታ ክንበጽሕ እንተ ደኣ ኢልና ክንደይ ግዜ እዩ ዝወስደለይ ኣብኡ ክበጽሕ ኢልና ክንግምት ኣዝዩ ኣድላይ እዩ። ኣብኡ ድማ ምናልባት ገለ ኣብቲ መገዲ ገለ ከየጋጥመና ቁሩብ ኣቐድም ኣቢልና እንተንወጽእ፣ እቲ ጸገምና ይመስለኒ ሰዓት 10 ክንበጽሕ እንድሕር ኢልና፣ 10 እንተበጻሕኩ ደሓን እዩ ኢልና ምጅማርና እዩ እቲ ደንጊና ክንበጽሕ ዝገብረና። ሓደ ነገር ክንገብሮ ዘለና ነገር እንተሎ፣ ሰባት ቃል ዝኣተናሎም ነገር እንተሎ፣ እዚ ክገብረልካ እየ እንድሕር ኢልና፣ ናይ ሓቂ ክንደይ ግዜ እዩ ዝወስደለይ? ክንድዚ መዓልታት ወስደለይ እንድሕር ኮይኑ፣ ክንድኡ ድሓን ኣብዚ ሓቢለ ካብ ምእንቲ ኣቐዲመ እንተሃብኮ ይበልጽ። ስለዚ ኣቐዲመ ምእንቲ ክህቦ ሰሙን ድወስድ ዝመሰለኒ 10 መዓልቲ ዶ ትህበኒ እንተ ዝብሎ ከም መፍትሒ ይጠቕመና። እቲ እንብሎ እንገብር ሰባት ምስ እንኸውን፣ ናይ ሓቂ ሰባት ብኡ ዝመዝኑና፣ ብኡ ዝሓስቡና፣ ዝበሎ ዝገብር እዩ፣ ዝበሎ ዝፍጽም እዩ፣ እንድሕር ክመጽእ ኢሉካ ድማ ይመጽእ እዩ ዝብሉና ክንከውን፣ ብሓቂ እዚ በረኸት እዩ። ናይ ሓቂ እዚ በረኸት እዩ። እቲ ንገብሮ ዘሎና ነገራት መጀመርትኡ ጥራይ ዘይኮነስ መወዳእትኡ ድማ ምፍላጥ ንኹሉ ይጠቅም። 5 ደቂቕ ትበሃል ቃል ብዙሕ ግዜ እያ ትዝውተር። ድሕሪ 5 ደቂቕ ክድውለልካ እየ፣ ድሕሪ 5 ደቂቕ ክመጽእ እየ፣ ድሕሪ 5 ደቂቕ ክውድእ እየ። እታ 5 ደቂቕ ኣይኮነት። ናይ ሓቂ ክንደይ እያ ትውድኣለይ? እዚኣ ንምውዳእሲ እታ ናይ ሓቂ ዝኾነት ገምጋም ክንወስድ እምበር፣ ኩሉ ሳዕ 5 ደቂቕ፣ 5 ደቂቕ ከይንብል ሓደራ ክብል እፈቱ። ንምሳሌ፣ ኣኼባ እንድሕር ተጀሚሩ፣ ናይ 5 ደቂቕ ኣኼባ ንተኣከብ ክብሉ ሰሚዐ ኣለኹ። ብሓቂ ዘረባ፣ እታ ናይ 5 ደቂቕ ተባህለት ኣኼባ ናይ ሰዓት ትኸውን። ምኽንያቱ ኣኼባታት ከምኡ እዩ ዝኸይድ። ከይተረዳእካ እዩ እቲ ሰዓት ዝሓልፍ። ከምኡ ክኸውን ከሎ ድማ ኣብ ድሕሪት ትጽበዩኻ ሰባት ኣለዉ። ንብዙሓት ትጎድእ። ግዜ ደይምጥቃም ብኣግባብ ናትካ ህይወት ጥራይ ዘይኮነ፣ ካብ ናትካ ግዜ ጥራይ ዘይኮነስ፣ ካብ ናይ ካልኦት ግዜ ኢኻ ትሰርቕ። ተረዲኡና? ከይተረድኣና ከምዚ ይኸውን። ስለዚ እቲ ንእከቦ ኣኼባ ድዩ፣ እቲ ንሰርሖ ስራሕ ክንድዚ ኣያ ትወስደለይ ክንብል ከለናሲ ማለትና ኮይኑ፣ እቲ ሓቂ ዝኾነ ገምጋም ሓሲብና ክንገብር ይግብኣና። እንተዘይኮይኑ ስቕ ኢልና ሰባት እንታይ እዮም ዝሓስቡ? ኣይ ይሕሱ እዩ ዘሎ ኢሎም ኣብ ውሽጦም ይርድኦም። ክመጽእ ይብል ኣይመጽእን እዩ። ድሕሪ 5 ደቂቕ ክትውዳእ እያ ይብል ኣሎ፣ ኣይውዳእን እዩ። ካብ ከምዚ ክንድሕን ሓደራ፣ ሓደራ፣ ሓደራ። ቆጸራ ክንጽበን ከነጸብን ብዙሕ ሰዓታት ኢና ነቃጽል። ቆጸራ ሓበሻ እንድዩ እንዳበልና ዘይከውን ምክንያት እንዳሃብና ንድንጉ ኢና። እዚ ብምግባርና ድማ ነቲ ብቆጸርኡ ዝተረኽበ ሰብ ግዜኡ ነጥፍኣሉ ከም ዘለና ክንፈልጥ ኣለና። ክድውለልካ እየ ንብል፣ በቲ ዝበልናዮ ሰዓት ኣይንድውልን። ክመጽእ እየ ንብል፣ በቲ ዝበልናዮ ሰዓት ኣይንኸይድን። ገለ ዕዮ እውን ተዋሂቡና፣ ኣብዚ ከምዚ ግዜ ከብጽሖ እየ ንብል፣ ክውድኦ እየ ንብል፣ ግናኸ ኣይንገብሮን። ኣብ መርዓ እውን ብዙሕ ዝረኣይ ዘሎ ጸገማት፣ ዕዱማት ንመርዓውቲ ይጽበዩ፣ መርዓውቲ ንዕዱማቶም ይጽበዩ። ከምዚ እንዳበለ ኣብ መንጎ ብዙሕ ዝጠፍእ ግዜ ኣሎ። እንድሕር ቆጸሮ ሃልዩና ኣቐዲምና ምውጻእ ብጣዕሚ እዩ ዝጠቕመና። ገለ ዕዮ እውን እንድሕር ተዋሂቡና፣ ብእዋኑ ነቲ ስራሕ እንድሕር ጀሚርናዮ፣ ኣብቲ ዝበልናዮ ሰዓት ክንውድኦ ንኽእል ኢና ማለት እዩ። ስለዚ ቆጸራ ክነኽብር ክንፍትን፣ እግዚኣብሔር ጸግኡ የብዝሓልና። ናይ ሎሚ ፕሮግራምና ኣብዚ ወዲእና ኣለና። ኣብቲ ዝቕጽል ፕሮግራም ስጋዕ ንራኸብ፣ ብደሓን ቀንዩ።